ወርሒ ድያ ቆንጆ ኮይና ተራእያ እምበይ ብድሕሪኡ ስኢላ ሙት እያ ለለት። በቃ ኩሉ ነገራ ብልሽሽሽ ስኢላታ መሰደት ኮይና ትሕዝነካ ማለት እዩ። ስደት ነይራ እዛ ቆልዓ እዚኣሲ ኣደኣ ቤተሰባ ናፊቓ ከይዳሲ፣ ናፊቓ ከይዳስ ምንም ምስኣቶም ከይተጫወት እኳ እያ ተፈልያ። ሰላም ናብ ርሳቂታ ዩቱብ ቻነል ተኸታተልቲ፣ ሃመይ ኒኦኹም? ደሕና ዲኹም? ኣነ ብወገን እግዚኣብሔር መስገን ሰላም ነኹ። ንስኻትኩም እውን ከምዚ ኣነ ሰላም ነኹ፣ ሰላም ክትኾኑ በዓል ትምነዩ ተስፋ እየ። ሎማዓንቲ ብሓድሽ ፍልይ ለለ ቪድዮ እየ መፅየ ለለኹ። ምናዳ ኣብ ዓዲ ዓረብ ለለኽን ኣሕዋተይ ግዴታ ትሰምዖ ለለክን ቪድዮ እዩ እዚ። ሓደ ሓደ ግዜ ሲ፣ ዝኾነ ሓደ ሓደ ንእሽተያት ነገር ሲ ለኣና ኣብ ህይወትና ብጣዕሚ እዩ ዝጠቕመና። ሰብ ዝሓለፎ ፈተና ክንሰምዕ ተለና ኣብ ህይወትና ንሕና ክንደግሞ ይጠቕመና ኢና። ብሌናይና ዓለመይ ትፈልጦም ኢኽን ማለት እዩ። ኣብ ስዑዲ ነይራ፣ ኣብ ስዑዲ ብዝነበረትሉ ሰዓት ዕላማኣ ከየሳኸዐት ንፍቕሪ ኢላ፣ ዕላማኣ ሰዊኣ ናብ ዓዲ ከይዳ ማለት እዩ። ኣብ ዓዲ ምስ ከደት ደሞ ኣፍቃሪኣ ቤተሰባ ኣይተቐበልዎ። ሓደ ሓደ ግዜ ቤተሰብና ልውልዎ ነገር ብደንብ ጌርና ክንሰምዕ እኒአና። ቤተሰብና ብፍጹም ናብ ማንም ቤተሰብ ኣነ ልውላዱ ሕማቕ ነገር ክሓስብ ኢለ ኣየብል ማለት እዩ። እና ወለድና ለለ ብደንብ ገይሮም ነገራት ሓሲቦም እዮም ለኣና እንትን ልውልና። ሊናይና ልጥቕምና እዩ። ሓደ ሓደ ሰባት ሲ፣ ኣብ ስዑዲ ነይራ ሲ ገንዘባ ሃም ድልየታ፣ ንብረታ ሃም ድልየታ ትብሉ ነገር እኒኦኹም ማለት እዩ። እና እቲ ንብረት ለሲ እንድሕር ብትኽክል ከመሓድሮ ለይኽእል ሰብ መሲሉ እንድሕር ተሰሚዑ እውን ኣነ ይቅርታ ግበራለይ፣ ኣብዚ ክትፀርፋ እንትኽእላ ኢኽን ፍቕሪ እንድዩ ትብላኒ። እቲ ቆልዓ ማለት ሃምዚ ናብ ስራሕ ሰብ መሲሉ ኣይስምዐኒ። ማለት ኣለኩም ወዶ ብዙሕ ነገር ኸፊላ መጀመርያ ላይ ዕላማኣ ከየሳኸዐት ናብ ዓዲ ከይዳ ኢላ ማለት እዩ። ካልኣይ ለለ ንወለዳ ሓዲጋ ናብኡ እያ ከይዳ። ቤተሰባ ዓሌታ ብምሉኡ ማለት እዩ። ምንም ተራእዮም ይፈልጥ ኣብዚ ቪድዮ ገለ ምንም ማለት እዩ። ናይ እኳ ይሕሹ ሓደ ክልተ ግዜ ቪድዮ ርእዮም እነኹ ናዩ ሓፍተይ ገለ ኣደይ ገለ ኢሉ ፖስት ነይረ ሓደ ክልተ መዓልቲ። እሳ ግን ብፍጹም ዓርከይ ልትብላ የብላ፣ ሓፍተይ ልትብላ የብላ፣ ኣቦይ ልትብሎ የለ። በቃ ብምሉኦም ሲ በቃ ሕድግ እያ ቢላቶም። ቤተሰብክን ልዕሊ ምንም ነገር ትሰርዖ እኒአክን። ቤተሰብና ዝኾነ ነገር ክመኽሩና ተለዉ ጋና ናሃለዩ ናይና ህይወት ይርድኦም እዩ። እና ናብ ቤተሰብና ነገር ተንሰምዕ በሃሊት እየ ኣነ ብግለይ ማለት እዩ። እና ቤተሰብ ልዕሊ ኩሉ ዝሰርዕ ሰብ እየ። ቤተሰበይ ናብ ዓለይ ማለት ኣለኩም ወዶ። ናብ ቤተሰብ ምኽርሲ ጠቓሚ እዩ። ሓደ ለለ ኣብ ሶሻል ሚድያ ንሪኦ ተለና ኣብዛኛው ሲ፣ ንቤተሰበን ሓዲገን ኸይደን ናብ ፍቕሪ፣ ቤተሰበን ሓዲገን ናብ ፍቕሪ ኸይደን ሲ፣ ፍቕሪ ሲ ቤተሰብ ብዙሕ ሰብ ትድግፎ ተሎ እዩ ጽቡቕ። ሃምዚ ብዙሕ ሰብ ልነቕፎ ተኾይኑ፣ ብዙሕ ሰብ እዚ ይኾነኪ፣ እዚ ሃምዚ እዩ፣ እዚ ሃምዚ እዩ ክብል ትበሃል ተሎ ሲ፣ ይረድአና። እንታይ እዩ ስለ ዝኾነ እዩ። እቲ ሰብ ሲ እንታይ ዓይነት ጎደሎ ሪኦም እኒኢ ማለት ኢልና ብደንብ ጌርና ክንዕዘብ እኒአና ማለት ኢና። ከምዚ ጠንካራ ወዲ ኮይኑ ይስምዐኒ፣ ይቅርታ። እሳ ቤተሰባ ሓዲጋ ትኸተላ ላብኡ፣ ብርግጽ ሕማም እንህዎ እዩ፣ የሕመኒ እዩ፣ ገለ ይብል እዩ፣ ሓቁ ክኾን ክኽእል እዩ ሃምልሕ እሞ፣ እንድዒ ብቻ ነገራት ለለ ይተሳኽዐሉ ክኾን ክኽእል እዩ። ብዙሕ ነገር ላጸዓረ ነገራት ይኾን ኢላወለ፣ ክኾን ክኽእል እዩ። ግን ንስኻትን ህይወትኽን ኣብ ሃምዚ ዓይነት ነገር ኣይትደውርኦ ይብል እየ። ህይወትኽን ኣብ ሃምዚ ነገር ኣይትደውርኦ። ቤተሰብኽን ስምዓ፣ ህይወትኽን ንናጓጓሓትኽን ኣብ ምንታይ እየ ክወድቕ፣ ናጓጓሓተይ ሃመ እዩ ኢልኽን ብደንብ ጌርክን ክትሓስባ እኒአክን ኢለ እየ ዝሓስብ ኣነ። እና እቲ ቪድዮ ከስምዐክን እየ፣ እስካዕ መጨረሻ ተኸታተላ ማለት እዩ። እቲ ናይ ዓዲ ዓለመይ ቪድዮ ማለት እዩ። ኣብታ ሓደ ነገር ዶ ክነግረኩም፣ ማርያምን እየ ዝብለኩም። ብስሩ እውን ዋላ እኮ ኣይኮነን ዶ ከምዚ ኢለ ሕክሙኒ ኢለ ገንዘብ ረኺበ ካልእ ካልእ ነገር እንዳበልኩስ፣ ርእይዎ እስኪ። ርእይዎ እሞ፣ ርእይዎ። ትርእይዎ ኣለኹም? ርእይዎ። እዚ ኣብዚ እኒኦ ኩሉ እኮ ካብተን ንሕክምናይ ዝተረፋ ቅርሺ እኮ እየ። ካብተን ንሕክምናይ ዝተረፋ ቅርሺ ካብአን እየ እኮ ኣታሪፈ፣ ካብአን እየ በሃሂለ እኒኹ፣ እዚ ኩሉ ነገር ገይረዮ እኒኹ። ንሳ ኣይኮነትን ገይራታ። እዚ ቪድዮ ብውሕዱ ሃምዚ ዝረእኹሞ እዩ ማለት እዩ። እና ፍቕርሲ፣ ፍቕሪ ተሃልዩ ሓንቲ ባኒ ብኽልተኻሲ በሊዕኻ ይሕደር እዩ ዝበሃል። ፍቕሪ በላይ እዩ ኣሕዋተይ ማርያም ማርያምን። ምናዳ ሃምዚ ዓይነት ነገር ክገጥም ተሎ፣ ቆልዓ ወሊድኻ እቲ ቆልዓ ልደለዮ ነገር ለይረኸበ ትቐሪ ተሎ፣ ብዙሕ ነገር ላደለኻ ለይትረክብ ተኾይንኻ በላይ እዩ ፍቕሪ፣ ብሃምስታት ነገር በላይ እዩ። ክሰርሕ ላተጎብኦ እንድሕር ለይሰርሕ ኮይኑ ኣለዎ ዶ? እዚ ቆልዓ እዚ ኸዚ ሲ፣ ካብ ቤተሰባ መዓረ ትፈልያ፣ ምስ ብዙሕ ንብረታ ተፈልያ። ላብኡ መፅያ ምዃና ላፈለጠሲ ሓቦ ሒዝዎ ካሊእ ነገር እዩ ክኾን ነይሩ ማለት እዩ እምበይ ብለይጠቅም ነገር ላብ ሚድያ እዩ ልመፅእ። ኩሉ ግዜ ሃውኒ እዩ፣ ኩሉ ግዜ ሓግዙኒ እዩ። ያው ምስኣንሲ ሃምዚ ዝኾነ እንትን ውለኾ ይኾነ እዩ። ብምስኣንሲ ትምክሕቲ ኣየድሊ፣ ግን ኩሉ ሰብ ይስእን እዩ። ታይ ሃመይ ዲና ንሕና ባፂሕና ማለተይሲ ኩሉ ነገር መሊኡና ልደለናዮ ነገር ሙሉእ ኮይኑ እኮ ይኾነ እዩ። ካብዚ ላብዚ ንነብረለ ናይ ደቂ ሰባት ድልየትና ብዙሕ እዩ። ኩሉ ነገር ንደልዮ ንረኽቦ ማለት ኣይኮነ፣ ግን እዛ ዋና ልተድልየካ ኣላ ወደ ዋላ እታ ልኸብድኻ ጥራሕ፣ እታ ልኸብድኻ ጥራሕና እታ ግዝያዊ ቆልዓ ልደልያ፣ ልወለድኻዮ ቆልዓ ልደልያ እታ ግዝያዊ ነገርሲ ፍቕሪ ሃልያ እሳ ጥራሕ ዋላ ትረክብ እኒአካ፣ ካሊእ ሕልፊ ትርፊ ዋላ ኣይትረኸብ ማለት ኢና። እዞም ቆልዑ እዚኦም ኣነ ብወገነይ ክመኽሮም ልኽእል፣ እዚ ፍቕሪ እዚ መስዋእቲ ልተኸፈሎ ፍቕሪ ስለ ልኾነ ብልገበረት ገይራ ወዳ ዝትወሊዱ ለሎ ሕንጦ ላብ ቤተሰብ ኣብፂሓ ክልቲኦም ኮይኖም ተዝሰርሑ በሃሊት እየ ማለት እዩ። ኣብ ዓዶም ኮይኖም ብሓደ ኮይኖም ከይተፈላለዩ ጠንኪሮም ተሰርሑ። እሳ ዳሕና ልትሰርሕ ሰብ እያ። እሱ ለ ወጣት እዩ እኮ፣ ግንስ እንድዒ ሃምዚ ልሪኦ ኣለኹሲ እቱ ለሕመመሎ ሕማም ድዩ ሓያል ኮይኑ ናብ ናማን ሃምዙ ኩሉ ግዜ ሃምዙ ከፍ ልብሎ ማለት እዩ። ሃምዙ ሶሻል ሚድያ ዝኾነ ለይጠቅም ነገር ይለቅቕ፣ ዝኾነ ነገር እዚ ስኢና ሃምዚ ስኢና እዩ ልብል ማለት። ዘብ ሶሻል ሚድያ ልሕልፎ ግዜ ኣብ ሶሻል ሚድያ ሲ እንድሱ ኩላይ ተኸፋሊ ኮይኑ ይኾነይ ማለተይሲ እንድዒ ሃምዚ ልሪኦሲ ይኾነይ ማለት። ተኸፋሊ ተዝኾንሲ እንታይ ብዙሕ ነገር እኮ ላብ ሶሻል ሚድያ ኣምፂኦም ለኮ ህንደይ ነገር እኮ ልነብሩ ኣለዉ። ግን እቲ ሶሻል ሚድያ ብስነ ስርዓት በቃ ብፕሮግራም ይጥቀመሉ ኢሉ ምንም እንትን ላበለ ሃምዚ ብምንታይ ክገልፆ ብቻ ሃምዚ ትፈልጥዎ እዩ ማለት። ቪድዮታት ሲ ሃምዚ ዝኹል በቃ ብጣዕሚ ሰልቸይቲ እዮም። ኩሉ ግዜ ልኡልኡ ትኾን ተሎ ብጣዕሚ እዩ ዝስልችዮ እቲ ሰብ እና ሓድሽ ነገር ኩሉ ግዜ ሰብ ገፅኻ ፀዊግኻ ኩሉ ግዜ ሃምዚ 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 ኢላልካ ተውግዕ ተለኻ ደሞ ተኸታታሊ ብጣዕሚ እዩ ስልችዮ እዩ። እና ሓድሽ ነገር ገለታት ገለታት ሃምዚ እንትን ላበለ የምፅእ ኣብ ሶሻል ሚድያ ዋላስ ከፍ ኢልካ ዝስራሕ ምሰርሐ ነይሩ፣ ግን ኣይኸኣለይ ኩሉ ነገር ሲ እቲ ቆልዓ ኣይኸኣለይ በቃ ብሓፂሩ፣ ይቅርታ። እና እስኻትኩም ልዳ ዓለመይታት ምኽርዎም፣ ካብ ፍቕሪ ኸታ ትመሃሩ፣ ቤተሰብካ ሓዲግካ እና ፍቕሪ ሃመይ ማለተይ ሲ ብኣኹም ሲ ሃመይ። ኣነ ንባዕሉ ቢያንስ ሲ ዋላ 50 50% ቤተሰብ ልድግፍዎ ፍቕሪ ክኾን እኒኦ ካብ ጭራሽ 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 እንድዩ ግን ኮይኑ ተተባሃለለ ብጣዕሚ ልተፍቅርኦ ግን 50 50 ልድገፍ ክኾን እኒኦ በሃሊት እየ። እና ብሓድሽ ቪድዮ እስካዕ ልመፀክን ዳሕና እያ።